ብዙሓት ሰባት ሚልዮን ዶላር ንክህልዎም ወይ ድማ ዓብዪ ዝኾነ ውፅኢት ኣብ ዓወት ክህልዎም ወይ ድማ ዕዉታት ኮይኖም ንክወፁ ኣብ ህይወት ዓብዪ ነገር ክገብሩ ከም ዘለዎ እዮም ዝኣምኑ ማለት እዩ። እዚ ግን ኮምፕሊትሊ ሮንግ እዩ። የስ፣ ብገለ ሸነኻት እኮ ሓቂ ክኸውን ይኽእል እዩ። እንተኾነ ግን እቲ ዓቢ ውፅኢት ኣብዚ ዓለም ዝምዝገብ ብንእሽተይ ነገር ከም ዝኾነ ከረጋግፀልካ ኣብዛ ቪድዮ ማለት እዩ። ዋት ኢፍ ብ300 ዶላር ኢንቨስት እናገበርካ ወይ ድማ ገንዘብካ እናቐመጥካ ኣብ ግዜ ጥሮታኻሲ ልዕሊ 1 ሚልዮን ዶላር ሒዝካ ትወፅእ ትኽእል ኢኻ ተዝብለካ? ዋት ኢፍ 10 ደቂቕ ወይ ድማ 20 ደቂቕ መዓልታዊ ዎክ እናገበርካ እናተንቀሳቐስካ ኣብ ዓመት ልዕሊ 120 ሰዓት ክትንቀሳቐስ ትኽእል ኢኻ። ኣዝዩ ውፅኢታዊ ዝኾነ ናይ ሄልዝ ክትገብር ትኽእል ኢኻ፣ ወይ ድማ ናይ ጥዕናኻ፣ ሙድ ናትካ፣ ማእለያ ዘይብሉ በነፊታት ክትረክብ ትኽእል ኢኻ ተዝብሉኻ ነይሮም ከ ምኣመንካ ዶ? ብርግፅ መብዛሕትኡ ሰብ ክራግ ደፈና ዶ ማእከል ብ300 ለውጢ ዝመፅእ ነገር የለን ዝብል ኣረኣእያ ወይ ድማ ኣተሓሳስባ እዩ ዘለዎም ማለት እዩ። ኣብዚኣ ቪድዮ ግን I will prove you ጌጋ ከም ዝኾነ ወይ ድማ ከረጋግፀልኩም እየ። ብጌጋ መገዲ ወይ ድማ ጌጋ ርድኢት ሒዝና ከም ዝዓበና ወይ ድማ ብዙሕ ነገራት ብጌጋ ዝተረዳእናዮ ነገር ከም ዘሎ ብዛዕባ ኮምፓውንድ ኢፌክት ኣብ ህይወትናን ኣብ ፋይናንስ ከዓ ብዓብዩ ከመይ ገይሩ ገንዘብና ዳብል ክኾነሉ ዝኽእል መገድን ከመይ ገይሩ ውፅኢታዊ ናትና ፕሮዳክቲቪቲ ወይ ድማ ፍርያምነት ናትና ኣብ መዓልታዊ ህይወትና ከዓ ከመይ ገይሩ ዝዓቢ ከም ዝኽእል ዝብል ኣብዚኣ ቪድዮ ካብ ኤ ክሳብ ዜድ ክንርኢ ኢና ማለት እዩ። ሶ እንድሕር ቫልዩ ረኺብኩምላ እዚኣ ቪድዮ ከዓ ናብ ብዙሓት ሰባት ምእንታን ክትበፅሕ ሸር ግበርዋ። ኤንድ እንቶም ሳብስክራይብ ዘይገበርኩም ሳብስክራይብ ግበሩ። ከምዚ ዓይነት ኣገዳሲ ዝኾነ ቪድዮታት ኣብ ሰዓቱን ኣብ ግዜኡን ምእንታን ክመፀኩም ማለት እዩ። ሰላምታ ኣይረሳዕኹን ክቡራት ተኸተልቲ ናይ ኤሪ ኢንቨስቲንግ። ከምቲ ኩሉ ግዜ ንወፍሪ ንፋይናንስ ዝምልከት ከመይ ጌርካ ገንዘብካ ተመሓድሮ፣ ከመይ ጌርካ ተዋፍሮ፣ ከመይ ጌርካ ፖርቶፎሊዮ ናትካ ትሰርሕ፣ ቅድሚ ምውፋርካ ትገብሮ ዘለካ፣ ክንደይ ተዋፊርካ እዩ ፅቡቅ፣ ብሓንሳብ 20,000 ዶላር ተዋፊርካ ዶ ፅቡቅ ዋላ ብወርሓዊ ዝብል፣ ነዚ ብምሉእ ክሕግዘኩም ዝኽእል ትምህርቲ ካብ ኤ ክሳብ ዜድ ኣብዛ ቀዳመይቲ ሊንክ ወይ ድማ ኣብ eriinvesting.com ድሕሪ ኣቲኹም ልዕሊ 900 ዝተምሃሩሉ ኣካዳሚ ኣሎ። ኣብኡ ኣቲኹም ክትመሃሩ ትኽእሉ ኢኹም ማለት እዩ። ተማሂርኩም ኣብ መወዳእታ ድማ ምሳይ ሓደ ብሓደ ተራኺብኩም ብዙም ጌርና ዘለኩም ሕቶታት፣ ተወሳኺ መብርህታት ትደልዩ ዶ፣ ኣካውንት ክትከፍቱ ዲኹም፣ ዋትኤቨር ዘድልየኩም ከዓ ክሕግዘኩም እየ ማለት እዩ። ስለዚ ኣብ eriinvesting.com ወይ ድማ www.eriinvesting.com ወይ ድማ ኣብታ ቀዳመይቲ ዘላ ሊንክ ናይዚኣ ቪድዮ እንድሕር ኣቲኹም ክትረኽብዋ ትኽእሉ ኢኹም ማለት እዩ። ሶ ሌትስ ስታርት ብዛዕባ ኮምፓውንድ ኢፌክት ወይ ድማ ኮምፓውንድ ኢንተረስት ማለት እዩ። ኮምፓውንድ ኢፌክት ወይ ድማ ኮምፓውንድ ኢንተረስት እንታይ እዩ? መጀመርታ ስለምንታይ ከ ኣድሊና ኸ? እንታይ ከ ዝበሃል ከ? እንታይ ዝብሎ መስልኩም ኣልበርት ኣይንስታይን ሓደ ካብቶም ሻምናይ ዝበለፀ ፍጥረት ናይዛ ዓለም ኢሉ ዝገልፁ ማለት እዩ። እቶም ዝፈልጥዎ ክረብሑሉ እዮም፣ እቶም ዘይፈልጥዎ ከዓ ዋጋ ክኸፍሉሉ እዮም ይብለና ማለት እዩ። መቸም ኣብዚ ምድሪ ደቂ ሰባት ዲስካቨር ዝገበርናዮም ማእለያ ዘይብሎም ኣለዉ ነገራት ማለት፣ ንኣብነት ካብኦም ፒራሚድ ናይ ግብፂ ኣሎ ማለት እዩ። እዚ ሓደ ካብቲ ወዲ ሰብ በቃ ዝፈጠሮ ኣብዚ ምድሪ ዘገርም ድኸነ ነገር እዩ ማለት እዩ። ኮምፓውንድ ኢንተረስት ወይ ድማ ኮምፓውንድ ኢፌክት ድማ ኣልበርት ኣይንስታይን ወይ ድማ እቲ ጂኒየስ ዝበሃል ኣልበርት ኣይንስታይን ናይ ፊዚክስ ዝነበረ እንታይ ብሎ? ሻምናይ ዝበለፀ ፍጥረት ናይ እዚ ምድሪ ኢሉ ዝገልፆ ማለት እዩ። ስለዚ እቶም ዝፈልጥዎ ክረብሑሉ እዮም፣ እቶም ዘይፈልጥዎ ድማ እንታይ ክገብሩ እዮም? ክህሰዮም ብኡ ማለት እዩ። ስለዚ እዚኣ ቪድዮ እዚኣ ቨሪ ቨሪ ኢምፖርታንት፣ ኣገዳሲት እያ ንዓኻ ወይ ንዓኺ። ንዓኻ ንዓኺ እንድሕር ኣገዳሲት ዘይኮይና ወይ ድማ እንድሕር ብዛዕባ ኮምፓውንድ ኢንተረስት ኢፌክት ዕሙቕ ዝኾነ ኣፍልጦ ኣለኒ ኢልካ እንድሕር ትኣምን ኮይንካ፣ ንብዙሓት የዕሩኽትኻ፣ መሓዙትካ፣ ቤተሰብካ፣ መተዓብይትኻ ከም ዝጠቕሞም ርግፀኛ እየ ማለት እዩ። ስለዚ ሓንቲ ደቂቕ ወሲድኩም ናብ ኩሎም ሸር ክትገብሩሎም በዚ ኣጋጣሚ ይላበወኩም ማለት እዩ። ሶ ኮምፓውንድ ኢንተረስት እንታይ እቲ ፅቡቕ ነገር ናቱ ወይ ድማ እንታይ እንተልኩምኒ፣ ንኣሽቱ ነገራት ምግባር። ንምሳሌ ኣብነት ንውሰድ። መዓልታዊ ንጥዕናና እንድሕር 20 ደቂቕ ወይ ድማ 20 ሚኒት እንድሕር ዎክ ክንገብር ክኢልና፣ 20 ደቂቕ ዳ ማእኸል እንታይ እሞ ብ20 ደቂቕ ትመፅእ ለውጢ የላን ትብሉ ማእለያ የብልኩምን። ርግፀኛ ኣነ እውን ከምኡ እየ ነይረ ኣት ሳም ፖይንት። ግን እዛ 20 ደቂቕ መዓልታዊ እንድሕር ጌርናያ፣ ዲኖ ኣብ ዓመት ክንዲ ምንታይ ሰዓት ክንከይድና? ልዕሊ 120 ሰዓት ዎክ ክንገብር ኢና ወይ ድማ ምንቅስቃስ ኣካላት ክንገብር ኢና ማለት እዩ። 20 ደቂቕ ቢዚየ ከምዚየ ክብለኒ ዝኽእል ሰብ ዋላ ሓደ ሰብ የለ። 20 ደቂቕ ዘይብሉ ሰብ ዳርጋ የልቦን ትበልና ምግናን ኣይኮነን። ዳርጋ 90 ሚእታዊት፣ ምናልባት ናይ ጥዕና ፀገም ተዘይብልካ ተለካ ኮይኑ፣ ምናልባት ኣዚኻ ኣዚኻ ካብቶም 1% ተዘይኮንካ 20 ደቂቕ ዘይብሉ ግዜ የሎን ማለት እዩ። ሶ 20 ደቂቕ እንድሕር ዎክ ጌርካ ኣብ ዓመት ልዕሊ 120 ሰዓት ክትገብር። እዚ ከዓ ኣዚኻ ጥዕናዊ ዘለካ ሰብ ንክትከውን፣ ህርመት ልብኻ ድዩ፣ ኢነርጂኻ ድዩ፣ ሙድ ዶ፣ ገለመለ ዝበሃሉ ኩሉ ነገራት ኣብ ቦስቲ ከም ዝመፅእ ርግፀኛ ማለት። ስለዚ ንእሽተይ ነገራት ምግባር። ካልኣይ ኣብነት ንውሰድ ኣብ ጥዕና ኣብ ህይወትና ማለት እዩ። ለርኒንግ ንበል 10 ፔጅ ኣብ መዓልቲ። መቸም 10 ገፅ ኣብ መዓልቲ ምንባብ ከባድ ኣይኮነትን፣ ዝኾነ ሰብ ከንብባ ዝኽእል እያ። 10 ፔጅ ቀላል እያ። ገስ ዋት? ኣብ ዓመት 10 ፔጅ መዓልታዊ እንዳንበብካ እንድሕር ኬድካ ክንደይ ምንታይ? መፅሓፍ ከም ተንብብ፣ ልዕሊ ካብ 10 ክሳብ 15 መፅሓፍቲ ከተንብብ ትኽእል ኢኻ ማለት እዩ። 10 መፅሓፍ ከተንብብ ኣብ ወርሒ ኣዝዩ ከቢድ እዩ። መዓልታዊ 10 ፔጅ ምንባብ ግን ኣዝዩ ቀሊል እዩ። ኣብ ዓመት ሽዑ ማእለያ ዘይብሉ። ኢማጂን ከምኡ እናገበርካ ድሕሪ 10 ዓመት ምስ ከድካ፣ ኣብ 10 ዓመት ክንደይ ከተንብብ ኢኻ? 15 መፅሓፍ ብ10፣ ልዕሊ 150 መፅሓፍቲ ከተንብብ ኢኻ። እዚ ብቐሊል ማለት እዩ። ኦፍ ኮርስ ኣብ ማእከል ሞመንተም ኣሎ ዝመፅእ፣ ፍሉይ ስምዒታት ኣሎ ዝመፅእ፣ ፍሉይ ሓይሊ ኣሎ ዝመፅእ፣ ንዓኻ ናብቲ ዝለዓለ ዝወስደካ፣ ናብ ጥርዚ ብልሕኻ፣ ናብ ጥርዚ ፕሮዳክቲቪቲ ወይ ድማ ፍርያምነትካ ዝወስድ ኣብ ማእከል ሞመንተም ዝበሃል ኣሎ። ከም ትዝክሩ ንሕር ክንክን ቢንያም ግርማይ እንታይ ኢሉ ሲ፣ እቲኣ ግሪን ጀርሲ ምስ ለበስኩ ሲ ፍሉይ ሓይሊ ተሰሚዕኒ ኢሉ ማለት እዩ። ካብኡ ዝመፅእ ሓይሊ ሲ ኣይ ዶንት ኖው ከማን ኢሉ ማለት እዩ። እንተሪኢኹሞ ኮንፊደንስ ናቱ ገለ መሊኡ ኩሉ ነገር በቃ ተቐይሩ ነይሩ ማለት እዩ። ቅድሚ ቱር ደ ፍራንስ ምስታፉ ግን እንታይ ነይሩ? ወዝ ኖባዲ ዝፈልጦ ሰብ ኣይነበረን ማለት እዩ። ሕጂ ድማ ቅድሚ እቲ ኮምፓውንድ ኢፌክት ምጅማሩ እንታይ ክትኸውን? ብዙሕ ስልችው ኢኻ ትኸውን። ንኣብነት 20 ደቂቕ መዓልታዊ ወክ ምግባር ብዙሕ ነገር ለውጢ ትርእየላ ኢኻ። ድሕሪ ወርሒ፣ ድሕሪ 2 ወርሒ፣ ድሕሪ 3 ወርሒ ግን ኣዳፕት እናገበርካ እንዳለመድካ ስለ ትመፅእ ፍሉይ ውፅኢትካ እንዳረኣኻ ትመፅእ ማለት እዩ። መፅሓፍቲ ምንባብ ከዓ ተመሳሳሊ ማለት እዩ። ስለዚ ኣብ ኩሉ ህይወትና ኮምፓውንድ ኢፌክት ከመይ እዩ ዝመስል እንተልኩምኒ፣ ንኣሽቱ ነገራት ብተደጋጋሚ ብዘይ ምሕላል ኩሉ ግዜ እንድሕር ንገብሮም ኮይንና፣ እሞ ከዓ ንነዊሕ ግዜ እንድሕር ወሲድናዮም ልምድታትና ይኾኑ። ብኡ መዳይ ከዓ ካራክተር ናትና ቢልድ ንገብር፣ እንታይነትና ቢልድ ንገብር፣ ዝሓሸ ዓይነት ሰባት ከዓ ንኸውን ማለት እዩ። ብኡ መዳይ ከዓ ናይ ዓወት ናይ ፍርያምነት፣ ሕጂ ብዙሓት ሰባት ርኢ የንብቡ እዮም ገለ መለ፣ ግን ፍርያምነት የብሎምን። ሓንቲ ቪድዮ ዩቱብ ክሰርሑ ይክእሉን እዮም ጥራይ፣ እዎ ከምዚ እኮ ሓሲበ እየ ከምዚ ይገብር፣ 2 ዓመት ወስደሎም ንሓንቲ ቻነል ንክኸፍቱ። መፅሓፍ ንክፅሕፉ 4 ዓመት ወስደሎም። ኣነ ከምዚ ምገበርኩ። ምክንያቱ እንታይ? ቀፃልነት የለን፣ ተበግሶ የለን፣ ኣክሽን የለን ማለት። ስለዚ ኣክሽን ፕላስ ኮንሲስተንሲ ፕላስ ስሞል ነገራት ንነዊሕ መገዲ። ስለዚ ንኣሽቱ ነገራት ብቐፃሊ ምግባር፣ ኣክሽን ምውሳድ፣ ከምኡ ከዓ ንነዊሕ ግዜ እንድሕር ገርናዮ፣ እዚ እቲ ኮምፓውንድ ኢፌክት ዝበሃል ማለት እዩ። እዚ ኣብ ህይወትና እዩ ማለት እዩ። ዋት ኢፍ ኣብ ገንዘብከ? ኣብ ገንዘብ ከዓ እሞ ከዓ ጠቕላላ በቃ ኣዝዩ ኣዝዩ ሓደ ካብቲ ኢምፖርታንት ኩሉ ግዜ ንገልፆ፣ ዝኾነ ፋይናንሻል ኣድቫይዘር፣ ዝኾነ ንፋይናንስ ዝፈልጥ ሰብ ክምህረካ ከሎ ቀዳማይ ዝነግረካ ኮምፓውንድ ኢንተረስት እዩ ማለት እዩ። ሶ ኮምፓውንድ ኢንተረስት እንታይ እዩ? ኣብ ፋይናንስ ከመይ ይሰርሕ እንተልኩምኒ፣ ማጂክ ይሰርሕ። ኣብ ፋይናንስ ምዃ ማጂክ በቃ ጠቕላላ መትሓዚ የብሉን ማለት እዩ። ከምዚ ዓንተው ዝበልኩ ኣቐዲመ ኣብቲ ኣብነት 300 ዶላር ኣዋፊርካ ሲ፣ 300 ዶላር ናይ ወዲ 30 ዓመት እንድሕር ኣለኻ ስኻ ሕጂ ክሳብ ጥሮታኻ 300 ዶላር እንድሕር ኣዋፊርካ፣ ኣብ ግዜ ጥሮታኻ ሜቢ 1.8 ሚሊዮን፣ 1 ፖይንት ገለ መለ፣ ልዕሊ 1.1፣ ሶሪ፣ ልዕሊ 1.1 ሚሊዮን ዶላር ከተምፅእ ትኽእል ኢኻ ማለት እዩ። ዋ፣ ከመይ ገይሩ ዳ ዘየጋጥም ማእከል እንተልኩምኒ፣ ወል የጋጥምን ፈረቓን ማለት እዩ። ንምሳሌ ወዲ 30 ዓመት ኣለኻ ንብል ሎማዓንቲ። ሎማዓንቲ ጓል 30 ዓመት ኢኻ ወይ ድማ ወዲ 30 ዓመት ኢኻ። ኢነዋት ማእከለ ካብ ሎማዓንቲ 300 ዶላር ሴፍ ክገብር እየ፣ ከቐምጥ እየ ገንዘበይ እንተልካ፣ እንድሕር ኣቐሚጥካዮ እዚ ገንዘብ ኣብ ጥሮታኻ ከባቢ 126,000 ዶላር ክህልወካ እዩ ማለት እዩ። ማለተይ እዚ እንታይ እዩ? 300 ዶላር ዝረብሖ ብ12 ዓመታዊ ማለት እዩ። ኣብ 35 እንድሕር ኣርቢሕናዮ ከባቢ 126,000 ዶላር ክኾነልና እዩ ማለት እዩ። ዋት ኢፍ ኢንቨስትመንት ገርናዮ ኸ? እንተዋፊርናዮ እሞ ከዓ ብ10 ፐርሰንት ክዓብየልና ዝኽእል እንተገርናዮ፣ ናይ መብዛሕትኦም ክላይንት ዋላ ናይ ቆልዑት ይኹን ናይ RESP፣ ናይ RRSP፣ ናይ TFSA ኣብ ዝሓለፈ 4 ዓመት ኢንቨስትመንት ዝገብሩ ኩሎም መብዛሕትኦም ክላይንት ክሪኦ ከለኹ ልዕሊ 12፣ 10 ክሳብ 15 ፐርሰንት ዝዓቢ ኣሎ ማለት እዩ። ደሓን ኔቨርዘለስ እሱ ንግደፎ ንጎኒ። በቲ ሪዝናብል ዝኾነ በቲ ናይ S&P 500 ዝሓለፈ 100 ዓመት ታሪኹ ዝረኣናዮ ከባቢ 10 ፐርሰንት እንድሕር ዓብየልና ኸ? ዋት ኢፍ 10 ፐርሰንት ክዓብየልና ዝኽእል ኢንቨስትመንት ጌርና ደቂ 30 ዓመት ከለና እንተጀሚርና ክሳብ ጥሮታና 300 ዶላር እንድሕር ኣቐሚጥና ክንደይ ክህልወና ኢልኩም ትግምቱ? እንድሕር ሴፍ ጌርናዮ 126,000 ዶላር ክህልወና እዩ። እንተዋፊርናዮ ግን ልዕሊ 1.1 ሚሊዮን ዶላር ክህልወና ይኽእል ማለት እዩ። ኣብ ጥሮታና ሽዑ ምስራሕ ኣየድልየና፣ ምሽናቕ ኣየድልየና፣ ናብ መንግስቲ ምጽጋዕ ኣየድልየና፣ ወደይ ዶ፣ ጓለይ ዶ፣ ወዲ ሓትነይ ዶ፣ ዓደይ ክኸይድ ኢልካ ምስምስ ዶ ዝበሃል ነገር የልቦን ማለት እዩ። ዋላ ዓድኻ እንድሕር ከይድካ ምስ ገንዘብካ። ኢኹም ሕጂ? ሶ፣ እንታይ ኢና ንገብር ዘለና? ንእሽተይ ኣክሽን ክንወስድ ኣለና፣ ኢንቨስትመንት ክንገብር፣ ነዚ ክንረብሓሉ እንድሕር ከይድና። ካልኣይቲ፣ ቀጻልነት ከነዋፍር ኣለና። ሳልሰይቲ፣ ዓቕሊ ክንገብር ኣለና። ራብዓይቲ፣ ሎንግ ተርም ክጥምት ኣለና። እዚአን እተን መሰረት ማለት እዩ። ከይድካ ትገዝኦ ኮምፓውንድ ኢንተረስት ወይ ኮምፓውንድ ኣበይ ክገዝኦ ትብሉ ሰባት ኣይትብሉን። ምግዛእ ኣየድልየካ፣ ገለ ኣየድልየካ። እንታይ ደኣ ሓንሳብ ብቕኑዕ ነገራት፣ ብቕኑዕ ኣገባብ ኣዋፊርካ ንሎንግ ተርም። መቸም እዚኣ መህብተሚ ይኮን። ኦ፣ ማእከለ 30 ዓመት ክንዳይ ምንታይ ክጽበ? ኖ ፕሮብለም። ቅድሚኡ ክትገብሮ ትኽእል ነገራት ክህልወካ ይኽእል እዩ። ንምሳሌ ቢዝነስ ኢኻ ተውፅእ፣ ገዛ ዲኻ ፍሊፕ ፍሎፕ ክትገብር፣ ገዚእኻ ዲኻ ትሸይጥ፣ ዝኾነ ነገር ክትገብር ትኽእል ኢኻ። ድኳን ዲኻ ተውፅእ፣ ሬስቶራንት ዲኻ፣ ዝድላይካ ክትገብር ትኽእል ኢኻ። እዚ ቢዝነስ እዩ። እዚኣ ግን ብ200 ብ300 ዶላር ንሎንግ ተርም ግን እንታይ ትሃስየካ? እዚኣ እታ ቀጣን መገዲ ግን ከዓ ውሕስ ዝኸነት መገዲ እያ እዚኣ ማለት እዩ። ሶ በዚኣ ሃብትሙ ወይ ድማ በዚኣ ዕበዩ ክብል ኢለ ኣይኮንኩን። ኣነ እዚኣ ክልተ መገዲ ኣለዋ እየ መህብተሚ ኢለ ዝኣምን ማለት እዩ። እቲ ሓንቲ you do business፣ ቲም ቢልድ ትገብር፣ ትዓቢ፣ ግዜኻ ተጥፍእ። ንኣብነት ቢዝነስ ተኾይኑ እንታይ የድልየካ? ግዜኻ ክሓተካ እዩ፣ ገንዘብ ክሓተካ እዩ፣ ኢንተሌክቹዋል ክሓተካ እዩ፣ ኢነርጂ ክሓተካ እዩ፣ እዚ ኩሉ እዩ ዝሓተካ። ኢንቨስትመንት እንድሕር ኮይኑ ግን ንእሽተይ ፍልጠትን ገንዘብካን ጥራይ ዝሓተካ። ስለዚ ገንዘብካ ባዕሉ ኣብ ክንዲ ንስኻ ጥራይ ትሰርሕ፣ ገንዘብካ እንታይ ይገብር? እንዳሰርሐ ገንዘብ ይወልደልካ ማለት እዩ። ስለዚ ሲምፕል ኮምፓውንድ እንድሕር ኮይኑ ከምታ ዝረኣኹማ እቲኣ ሴቭን ዝነበረት ንሳ ጥራይ ዳብል ትኾን ማለት እዩ። እንድሕር ኮምፓውንድ ኢንተረስት እንድሕር ኮይኑ ግን እቲ ወለድ ንኣብነት 10,000 ዶላር ተዋፊርና ሎማዓንቲ ኣብ ባንክ ኣብ ኢንቨስትመንት ማእኸል ነሰይ ኢንቨስትመንት ንግበር ብTFSA ድዩ ወይ ብሮዝ IRA ድዩ ወይ ብዋትኤቨር ኣብቲ ኤውሮጳ ዘለኹም እንድሕር ኮንኩም ኣካውንት ከፊትና እንድሕር 10,000 ዶላር ኣዋፊርና ንኣብነት ኣብ ዓመት እንድሕር 10 ሚእታዊት ዓብያ ናይዘን 10 ሚእታዊት ናይ 10,000 ዶላር 10 ሚእታዊት ክንደይ? 1,000 ዶላር እዩ። ኣብ ካልኣይቲ ዓመት እቲኣ 1,000 ዶላርን እቲኣ 10,000 ዶላር ኦሪጂናል ገንዘብካን ብሓንሳብ ይዓብያ። ኣብ ሳልሰይቲ ዓመት ሰለስቲአን ይዓብያ። ኣብ ራብዓይቲ ዓመት ኣርባዕቲአን ይዓብያ። ኣብ ሓምሸይቲ ዓመት ሓሙሽቲአን ይዓብያ። ኣብ ሻድሸይቲ ዓመት ሽዱሽቲአን ይዓብያ። ኣብ ሸውዓተ ዓመት ከምኡ እናበለ ይኸይድ ማለት እዩ። ስለዚ እቲ ወለድን እቲ ኣክቹዋል ገንዘብካ እንታይ ይኸውን? እንዳዓበየ ይኸይድ ማለት እዩ። ኣብዚ ሕጂ ክትጥንቀቑላ ዝደሊ ነገር ኣላ ማለት እዩ። ፎር ሹር ካሊእ ቪድዮ ክሰርሓላ፣ ግን ኤገንስት ናትካ ከይድ ዓንቱ እንታይ ኢለ ነይረ ኣብታ መጀመርታ ዝክርዋ እንድሕር ኮንኩም ኮምፓውንድ ኢፌክት ወይ ድማ ኮምፓውንድ ኢንተረስት ኣንጻር ናይ ህይወትካ እውን ክኸይድ ይኽእል ንብል ኢልና ነርና ማለት እዩ። ሶ ሌትስ ሴይ ንምሳሌ መዓልታዊ ምሸት ምሸት 1 ሰዓት ወይ 1 ሰዓት ትም ኢልካ ዋዛን ፈዘዛን ቴሌፎን ምድዋል ጀሚርካ ንበል። ናብ ዓርክኻ ዲኻ፣ ናብ ገለ ዲኻ፣ ናብ መሓዛኻ ዲኻ፣ ናብ ዋትኤቨር። ሕጂ ኣይተርብሓካን እያ ትፈልጣ ኢኻ፣ ግን ነንእሽተይ መዓልታዊ ትድውሉ 1 ሰዓት፣ 1 ሰዓት፣ 1 ሰዓት፣ ንእሽተይ ነድሓ፣ 1 ሰዓት ክዕለ፣ 1 ሰዓት ክዕለ፣ 1 ሰዓት ክዕለ ከይተረዳእካ ኣዳፕት ትገብር። ሽዑ ሰዓት፣ ሰዓት፣ ሰዓት ኣብ ህይወትካ እናጥፋእኻ ትኸይድ። ወይ ንእሽተይ ወልፊ ትልምድ፣ ወይ ንእሽተይ ጌጋ ነገር መገዲ ትጅምር። 15 ደቂቕ ጥራይ ክርኢ እየ። ወይ ንምሳሌ ዋላ ፖርን እንዶ ንበሎ። ሌትስ ሴይ ሕማቕ ነገር ኣብ ፌስቡክ ንበል፣ ንኣብነት ኣብ ስናፕቻት ንበል፣ ኣብ ቲክቶክ ገለመለ ንበል። 15 ደቂቕ ተትፈትዕል። በብቑሩብ፣ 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 በብቑሩብ ኮምፓውንድ፣ ኮምፓውንድ፣ ኮምፓውንድ እናተደራረበ፣ እናተደራረበ፣ እናተደራረበ ዓብዪ ነገር ይኸውን ማለት እዩ። ስለዚ ዳትስ ዋይ ኣልበርት ኣንስታይን እንታይ ይብል? እቶም ዝፈልጥዎ ክረብሑሉ እዮም፣ እቶም ዘይፈልጥዎ ከዓ እንታይ ይገብሩሉ እዮም? ብኡ ክጥቅዑ እዮም ወይ ድማ ክህሰዩ እዮም ድብል ማለት እዩ። ወት ኢፍ ኣብ ገንዘብና ኸ፣ ኣብ ገንዘብ ከ ኣንጻርና ክሰርሕ ክእል ድዩ? ኦ ማእከል እሞ ዩ ኖ ዋት፣ እሞ ኣነስ ኮምፓውንድ ኢንተረስት ኣይተጠቀምኩሉን። ወል እንድሕር ዘይተጠቂምካ ኣለኸንካ there is high chance ኣንጻርካ ይኸይድ ጸኒሑ ኣሎ ማለት እዩ። ከመይ ኣንጻረይ ክኸይድ ጸኒሑ? ወል ንምሳሌ እንድሕር መዓልታዊ 15 ዶላር ወይ ድማ 20 ዶላር እንድሕር መዓልታዊ ኣብ ዘይተደልየ ነገር ተጥፍእ ጸኒሕካ፣ which is of course for fun is for fun፣ ጸገም ዝበሃል የብሉን። ግን እስኻ ኮንሽስ ኮይንካ ከይተረዳእካ ተጥፍኦ ትኽእል ገንዘብ ኣሎ። እንድሕር ኣብኡ ተጥፍኦ ጸኒሕካ ኩሉ ግዜ እንዳዓበየ እተን ሕማቕ ወፅኢታት፣ እተን ወፃኢታትካ እንዳበዝሐ፣ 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 at some point ካብቲ ኢንካምካ እቲ ወፃኢታትካ እንዳበዝሐ ይኸይድ ማለት እዩ። ወይ ድማ ዕዳ ትኣቱ። ዕዳ እንድሕር ኣቲኻ ከዓ ኣንጻርካ ኢንተረስት ኮምፓውንድ እናገበረ ዕዳኻ ዳብል፣ ትሪፕል፣ ኳድራፕል እናበለ ይኸይድ ማለት እዩ። ኣብ ዕዳ ክትኣትዉ ከለኹም ክልተ ዕዳ ኣሎ ማለት እዩ። ኣብ ክሬዲት ካርድን ላይን ኦፍ ክሬዲት። እዚኣ ምናልባት ካሊእ ቪድዮ ክሰርሓላ ንኽእል ኢና። ግን ላይን ኦፍ ክሬዲት እንድሕር ኢንተረስት ኮይንኩም ንገሩኒ። ብዛዕባ ላይን ኦፍ ክሬዲትን ብዛዕባ ክሬዲት ካርድን ዘሎ ፍልልይ ክነግረኩም ተደሊኹም። ላይን ኦፍ ክሬዲት እንድሕር ተለቂሕና፣ ንምሳሌ 10,000 ዶላር ካብ ላይን ኦፍ ክሬዲት እንድሕር ተለቂሕና፣ ዓመታዊ እንድሕር 10 ፐርሰንት ክንከፍሎም እንተለና ኮይኑ ንባንኪ 1,000 ዶላር ጥራይ ኢና ንኸፍሎም። ክሬዲት ካርድ 10,000 ዶላር እንድሕር ተለቂሕካ ዓመታዊ 20 ፐርሰንት እንድሕር ትኸፍሎም ኮይንካ 2,000 ዶላር ኢኻ ትኸፍሎም። ኣብ ካልኣይቲ ዓመት ግን እቲ ወለድን እቲ ዕዳ ናይቲ ወለድን እቲ ቀንዲ ወለድን እቲ ቀንዲ ዕዳን ባ ሶሪ ክልቲኡ እንዳወለደ እዩ ዝኸይድ ኣብ ክሬዲት ካርድ። ክሬዲት ካርድ ሕጂ ኮምፓውንድ ኢንተረስት ዘለዎ፣ ላይን ኦፍ ክሬዲት ግን ሲምፕል ኢንተረስት ዘለዎ። ስለዚ ብሕፅር ዝበለ ክትልቅሑ ከለኹም ካብ ላይን ኦፍ ክሬዲት ክትልቅሑ ዝሓሸ ማለት እዩ። ምክንያቱ ሎው ኢንተረስት ኣለዎም፣ ኮምፓውንድ ይኮነን ማለት እዩ። ስለዚ ሲምፕል ኢንተረስት ርኢና ኣለና። ሴቭ እንድሕር ጌርና 125፣ 300 ዶላር ካብ ደቂ 30 ከለና ንዝመፅእ ዘሎ 35 ዓመት ወይ 36፣ 5 ዓመት እንድሕር በቢ 300 ዶላር ሴቭ ጌርና ኣብ ግዜ ጡረታና ወይ ድማ ኣብ ግዜ 65 ዕድመና ከባቢ 126,000 ዶላር ክህልወና እዩ። እንድሕር ኢንቨስት ጌርና ኸ፣ እንድሕር 10 ፐርሰንት ክዓብየልና ዝኽእል ኢንቨስትመንት ጌርናዮ፣ ዓቕሊ እንድሕር ጌርና፣ ነዊሕ እንድሕር ሓሲብና፣ ኣክሽን ሎማዓንቲ ወሲድና እንድሕር ኢንቨስት ጌርና፣ ርግፀኛ እኳ ሕጂ ብዙሓት ሰባት እዚ ዳ ቅድሚ 10 ዓመት ክፈልጦ ነይረ ትብሉ ሰባት ኣይትሰኣኑን ኢኹም። የስ፣ ዝበለፀ ወፍሪ መዓስ ነይሩ እንተልኩምኒ ቅድሚ 10 ዓመት ነይሩ። ዝበለፀ ገረብ ምትካል መዓስ ነይሩ እንተልኩምኒ ቅድሚ 10 ዓመት ነይሩ። እንታይ ነይሩ ቅድሚኡ? ወላ ሓንቲ እኳ ኣይነበረን፣ ግዜ ጥራይ ነይሩ። ሕጂ ከዓ እቲ ካልኣይ ዝበለፀ ሎማዓንቲ እዩ። ክትዋፍር ይኹን፣ ጅም ክትጅምር ይኹን፣ መፅሓፍ ከተንብብ ይኹን፣ ዝኾነ ነገር ሓዳር ክትገብር ይኹን፣ ዋትኤቨር ንክትገብር ሎማዓንቲ እቲ ዝበለፀ ግዜ ማለት እዩ። ዝበለፀ ቅድሚ 10 ዓመት ነይሩ፣ ካልኣይ ዝበለፀ ከዓ ሎማዓንቲ ማለት እዩ። ስለዚ ኢንስቴድ ኣጌንስት ናትና ወይ ድማ ኣንፃር ናትና ዝኸይድ ኮምፓውንድ ኢንተረስት ንናትና ረብሓ ክኸደሉ ዝኽእል መገዲ ክንገብር ኣለና ማለት እዩ። ሶ ኣብ ላይፍ ኩሉ ግዜ ናትና ኮምፓውንድ ኢንተረስት እንታይ ይገብረልና? ኣብ ህይወትና ካራክተር፣ ልምድታትና፣ እንታይነትና ይፈጥረልና ወይ ድማ ሓደ ድልዱል እንታይነት፣ መን ምዃንካ፣ ልምድኻ፣ ጠባይካ፣ ባህርያትካ፣ ኩሉ ነገራት ኣብ ቦስቶ ይመፅእ። ኣብ ገንዘብ ከ? Interest build a wealth፣ ሃብቲ ጸጋ ይፈጥረልካ፣ ንነዊሕ ክኸይድ ዝኽእል ጸጋታት ክፈጥረልካ ይኽእል ማለት እዩ። ስለዚ ብሕጽር ዝበለ ስለምንታይ ኮምፓውንድ ኢንተረስት ኣዝዩ ወይ ድማ ኮምፓውንድ ኢፌክት ኣብ ህይወትና ኮነ ኣብ ፋይናንስና ኣዝዩ ኣዝዩ ብርቱዕ ወይ ድማ ፓወርፉል ዝገብሮ እንታይ እንተልኩምኒ፣ ቀዳማይ works best with time። ኦኬ፣ ምስ ግዜ ኣዝዩ እዩ ትሰርሕ። ግዜ ኣዝዩ ኣገዳሲ፣ ከምቲ ዓንተይ ዝበልክዎ ኣቐዲምካ ምጅማር እቲ ዝበለጸ ነገር ማለት እዩ። ክትገብሮ ትኽእል ሎማዓንቲ ጅም ምጅማር ድዩ፣ ሎማዓንቲ ኢንቨስት ምግባር ድዩ፣ ሎማዓንቲ ወፍሪ ምግባር ድዩ፣ ሎማዓንቲ ሓዳር ምግባር ድዩ፣ I don't know፣ whatever ትገብሮ ሲ ኣቐዲምካ ክትገብሮ ክትክእል ኣለካ። ምክንያቱ ግዜ ምስ ግዜ ስለ ዝሰርሕ ማለት እዩ። እስኻ ብናትካ ሓይሊ ኣይኮነን ዝሰርሕ፣ ብናይ ግዜ ተደሪኹ እዩ ዝሰርሕ። ሳልሳይ works best with consistency፣ ቀጻልነት ምግባር። ንኣሽቱ ነገራት ግን ከኣ ብቐጻሊ ምግባር ኣዝዩ ኣገዳሲ። ከምቲ ዓንተይ ዝበልናዮ ኣብነት ዘምጸናዮ 10 ፔጅ፣ 10 ገጽ ናይ መጽሓፍ መዓልታዊ ከተንብብ ቀላል እያ። ንክትገብራ ቀላል እያ፣ ንኸይትገብራ እውን ቀላል እያ። ስለዚ ግን ክትገብራ ከለኻ ግን ኣዝያ ኣገዳሲት እያ። ሳልሳይ build wealth when saved ዝኾነሉ ግዜ። ሴቭ ክትገብር ከለኻ ጽቡቕ እዩ፣ ግን ኢንቨስት ክትገብሮ ከለኻ ኮምፓውንድ እናገበረ ስለ ዝኸይድ ጠቕላላ ጠቕላላ ንዝለዓለ ነገር እዩ ዝኸደልካ። ሳልሳይ ኣንጻር ናትካ ክኸደሉ ዝኽእል መገዲ እንታይ እዩ? ዕዳ ኣቲኻ እቲ ዕዳ እንድሕር ኮምፓውንድ እናገበረ ከይዱ ማለት እዩ። ራብዓይ money works for you፣ ገንዘብካ ንዓኻ ክሰርሓልካ ይሕግዘካ። ኣብ ክንዲ ንስኻ ንገንዘብ ትሰርሕ፣ ገንዘብካ ንዓኻ ንክሰርሓልካ ይሕግዝ። ሓምሻይ value of discipline፣ ዋጋ ናይ ትዕግስትኻ ዓቢ ዝኸነ ጻማ ይህበካ ማለት እዩ። That's why ትዕግስቲ መራር እያ፣ ፍሬኣ ግን ምቁር እዩ ዝብል ኣበሃህላ ማለት እዩ። ስለዚ ብሕጽር ዝበለ ኮምፓውንድ ኢንተረስት ወይ ድማ ኮምፓውንድ ኢፌክት ኣብ ህይወትና እንታይ ይገብረልና? ኣብ ህይወትና ልምድታትና ንኸጥሪ፣ ጽቡቕ ልምድታት ንኽህልወና፣ እንድሕር ጽቡቕ ቾዝ፣ ጽቡቕ ምርጫ መሪጽና፣ ጽቡቕ ልምድታት ንኽህልወና፣ ሓደ ጽቡቕ እንታይነት ክህልወናን ይገብር ማለት እዩ። ንኽንፈጥር ይሕግዘና። ኣብ ገንዘብና ድማ ሃብትን ጸጋን ንኸነማዕብል ካብ ንዓና ጥራይ ዘይኮነስ ጀነሬሽን ወለዶ ንወለዶ ክኸይድ ዝኽእል ክንፈጥር የኽእለና እዩ ማለት እዩ። So እዚኣ ቪድዮ እንድሕር ፈቲኹማ ናብ ብዙሓት ሰባት ሸር ግበርዋ ኢኹም። ከም ዝበልክዎ ኣገዳሲ ዝኾነ ንፋይናንስ ድዩ ንፐርሰናል ዲቨሎፕመንት ድዩ ንሊደርሺፕ ዝኸውን ትምህርትታት ክትሰምዑ እንድሕር ደሊኹም ከዓ ኩሉ ግዜ እታ ኖቲፊኬሽን ቤል ኦን ግበርዋ። And then ቪድዮታት ኣብ ዝዘወርናሉ ግዜ ክመጻኩም ማለት እዩ። ኣብ ካልእ ቪድዮ ንራኸበና። ሰላም።